መራሒና። ነድሪ ስቕታ። እህታን እሕታን ምልክት ናይ ነድሪ፣ ማይ ኣይህን ሃልሃልታን ናይ ምጽኣተ ምድሪ፣ በርቅን ምንቅጥቃጥን ኮላፍን ዕምሪ፣ ብስቕታን ዘረባን ኣይውለድን ፍቕሪ፣ ልቢ ተዘየለ ክኸውን እዩ ብግብሪ። ኣቱም ሰባት፣ ኣቱም ሰባት ሓዝዎ ዝሎሚ፣ ብኢድ ከይመስለኩም ከይወስደኩም ሰልሚ፣ ልቢ ኣንብርሉ ኣጽንሕዎ ጥቕሚ፣ ቃጸሎ እንዳኣሉ ከይደቀስካ ሕልሚ። ሕልና ዘጽብቡ ጅባ ንኽገፍሕ፣ ሓዳር እናተዓጸወ ብናይ ስርቂ መፍትሕ፣ ካልእ ልምዲ ኮይኑ ተቐይሩ መስርሕ፣ ልቢ ተሳኢኑ ንሎሚ ዝመርሕ። ገለ እናነደሩ ምዉት ዘናሽዉ፣ ገለን ተሓቢእኻ ወረ ዝሽውሽዉ፣ ገለን በዛ ጥሜት ነብሳ ብቕንጥዉ፣ ገለን ሰኣን ልቦም ልቢ ደቐንዝዉ። ጣዕሚ እዛ ሎሚ ከይሓቐቐ ጨው፣ ሕጂ ኣንብብዎ እንከሎ ብደዉ። ጥዑም ድምጺ ሓርቢትዎ እዝኒ፣ ሓዊ ዓለም ኣፍዚዝዎ ዓይኒ፣ እዚ መንእሰይ ባዕሉ ተደንዳኒ፣ ዘይውስን ከሎ ወሳኒ፣ ኣብ ጊዝኡ ዝደሊ ደያኒ። ነድሪ ስቕታ ጽባሕ ሕጂ ተዝ ይብለኒ፣ ነድሪ ስቕታ። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ኸኣ ብኣና ዘይኮነስ ብኣኹም ዝተጠልበ ኣዝዩ ፍቱውን ነኽብሮን ነድንቖን ካብቶም ኣለዉና ኢልና ንምክሐሎም በረኸት ኢሳቕ ወዲ ኢሳቕ ሒዘልኩም መጺአ ኣለኹ። በረኸት ኢሳቕ ወዲ ኢሳቕ ሓቢቢ። ወይ ትማል ምሸት ንገዛኹም ከይደ፣ ዳስ ተተኺሉ ምስ ረኣኹ ጣዕሚ ሰቢደ ኣነ። ወይ ትማል ምሸት ንገዛኹም ከይደ፣ ዳስ ተተኺሉ ምስ ረኣኹ ጣዕሚ ሰቢደ ኣነ። ናይ ምንታይ ምዃኑ ደሃይ ንኽሓትት ውሽጢ ዳስ ኣተኹ ተጎሊቢበ ሕፍረት። ብወሰን ኮፍ ኢለ ከም ሰበይ ደኒነ ክሓስብ ጀመርኩ ብህድኣት ቀሲነ። ወላ ንስኻ ምስ መጻኻ ነዛ ደርፊ ኸኣ ምስ ሓዝካያ ብህድኣት ክቐስን ጀሚረ። ዝኾነ በረኸት ወዲ ኢሳቕ ዓርከይ መዓረይ፣ ንሕና ከም እንደልየካ ፍሉጥ እንድዩ፣ ግን በፍንጫኹም ኣምጽዎ ኢሎምና እዮም። ትፈልጥ ኢኻ። ክንደይ ጽሑፍ ሰዲደልካ እየ ሰብ ዝጸሓፎ ምሽ? ብኢሜይል፣ ብጂሜይል፣ ብፌስቡክ፣ ብኢንስታግራም፣ ብኩሉ ወዲ ኢሳቕ፣ ወዲ ኢሳቕ ኢሎም ኣምጺኦምና። መቸም ኣኺሉ ግዜ ኢሎም መዓንቲ መጺኻ። ብሽመይን ብሽም እቶም ዝጠለቡኻን እቶም ሕጂ ዝዕዘቡኻን ካብ ብልቢ እየ ዘመስግነካ ሓቢቢ። ኣነ እውን ብልቢ እየ ዘመስግነካ ያሲን ሓወይ፣ ብሽም ኩሎም፣ ኣነ እውን ብሽም ኩሎም የመስግነካ ዛርከይ። ጽቡቕ ሓቢቢ። ብቴሌፎን ጥራይ ድሕሪ ነዊሕ ተራኺብና። ከመይ ኣለኻ? ኩሉ ሰላም እዩ ያሲን ሓወይ። ከመይ ኣሎ ህይወት? ደቅኻ ከመይ ኣሎ? በዓልቲ ኩሉ ዕሩይ፣ ኩሉ? ኩሉ ዕሩይ፣ ኣምላኽ ሰላም ይመስገን። ኩሉ ሰላም። እስከ ንኺድ በል። መብዛሕትኦም ናትካ ኣድናቖት ዝበዝሑ እዮም፣ እሱ ድሓር ክንገልጾ ኢና። ኣብዚ ግዜ እዚ ብፍላይ ኣብዚ ዩቲዩብ ካብ ዝመጽእ ካብቶም ብዘመናዊ ደርፊ ኣድናቖት ዘለካ፣ ብስለት ናይቲ ዜማ፣ ግጥሚ ናይቲ ፕሎት ብኡ እውን ስለ ዘለካ እሱ ክንነብሎ ኢና። እስከ ግን ወዲ ኢሳቕ ክፈልጦ ምሽ ኣሎ። በረኸት ኢሳቕ ሲ መን እዩ? ኣበይ ተወሊዱ? ኣበይ ዓብዩ? ዋላ ኣነ እንተፈለጥኩዎ ዳዕለልና እስከ ንኺድ ወዲ ኢሳቕ ዓርከይ። በረኸት ኢሳቕ እየ ዝበሃል። ኣብ ኣርባዓ ኣስመራ ተወሊደ፣ ኣብ ዕዳጋ ዓርቢ ኣኽርያ፣ ኣብ ኩሉ ማለት እዩ፣ ዞባ ቃዛ ዝበሃል ዓብየ ማለት እዩ። በቃ እዚኣ ከል ይፈልጥ እየ ኣነ፣ ኤኒወይ፣ ዝበዝሐ ብስራሕካ ክንዛረብ ኢና ወዲ ኢሳቕ ዓርከይ። ግን እንታይ ደልየ፣ ኣብ ኣስመራ ክትውለድን ክትዓብይን ከለኻ፣ ብፍላይ ዝተወለድካዮ ዞባ ብክልተ ነገር፣ ኤኒወይ፣ እንዳ ወዲ ኢሳቕ ተኢሉሲ ፋታ ኣስመራ ሙሉእ ዘይበልዐ። እንዳባኒ፣ እወ። እስከ ከመይ እዮም ስድራ እንዳ ወዲ ኢሳቕ? ብእንዳ ፋታ ህቡባት እዮም፣ ከም ንስኻ ህቡብ ደርፊ። ፋታኹም ጥዑም እዩ ሓቢቢ፣ መን ዘይበልዖ? ደግዲግናዮ ኢና ንሕና ከም ሕሱብ። ስለዚ ኣባባ ኢሳቕ ገለ ፋሚሊ ማማ ገለ እስከ ከመይ ኢኻ ዓቢኻ? ከመይ እቲ ናይ ትምህርቲ ጉዕዞ ዝነበረ ንእስነት ህይወትካ ወይ እቲ ከባቢ ኩሉ እስከ ዕለና ወዲ ኢሳቕ ዓርኪ። ሽዑ ክንኣቱ ኢና ናብቲ። እዋይ፣ እቲ ከባቢ እኮ ከም ትፈልጦ እዩ፣ ከምዚ ናይ ፍቕሪ ቦታ እዩ። ብሓንሳብ ተሓቢርካ ገለ ትነብሮ ናብራ፣ ትጥዕም ህይወት ትነብሮ ገለ ኩሉ ነገር ምሻ ኣሎ። ከምኡ እዩ እቲ ህይወት፣ ካብ ስድራኻ ፍቕሪ፣ ካብ ጎረቤትካ ከምኡ። ኣብ ከባቢኻ ከምኡ ኩሉ ግዜ እናሰሓቅካ ኢኻ ትነብር ኣብኡ። ብሓባር ትበልዕ፣ ብሓባር ትምገብ። ከምኡ እዩ። ወዲ ኢሳቕ ዓርከይ፣ ብምሉኣ እዛ ዞባ ቃዛ ምሳኻ ሓቢራ ትበልዕ፣ እዚ ምዕጉርቲ ከምዚ ናትካ፣ እዚ ፋታ ናይ ገዛኹም እዩ ሓቢቢ። ናይ ገዛኹም እዩ። ኦኬ፣ ብዝኾነ ዝያዳ ስለ ዝወስድ ነበርኩ ኣነ። ዝያዳ እዩ። ኣዎ፣ ናይ ዝያዳ ናይ ገዛ። ብዝኾነ እንታይ፣ እታ እንዳ ሻሂ ኣላ ስጋ ሕጂ ምሽ? ኣላ ስጋ ሕጂ፣ ኣዎ። ኣዎ፣ ጥዑም ፋታ እዩ። ገለ ቀመም ኣለዋ። ኤኒወይ፣ ክንኣትዎ ኢና። ግን እስከ ናብቲ ናይ ሙዚቃ ዓለም ክንኣቱ። ወዲ ኢሳቕን ሙዚቃን ዜማን ግጥምን ሲ ብህፃኑ እዩ እዮም ዝብሉኻ። እስከ እቲ ህፃን ኣበየናይ ክሊ ዕድመ እዩ? ከመይ ኢልካ ክራር ጀሚርካ? እስከ ከምዚ እንዳዕለልና ወዲ ኢሳቕ ዓርከይ። እዋ ያሲን ሓወይ፣ ክራር እኳ መዓስ ክኢለ እያ ገለ ከም ዝኸኣልኩ እየ ዝፈልጥ ውልድ ምስ በልኩ። ክኢለ እያ ድየ ተወሊደ መዓስ ገለ ኣይፈልጥን። ካብ ንእስነተይ እየ ዝሃርም ክራር። ከምዚ ሙሉእ ህይወተይ በቃ ኣብቲ ሙዚቃ እዩ። ኩሉ ግዜ፣ ናትካ። ኩሉ ስራሐይ ገለ፣ ኩሉ ህይወተይ። ከምዚ ኩዕሾ ዝኾነ ሰብ ቴምፖ ዝፃወት ከምኡ ኢኻ። ኩሉ ህይወተይ። ካብ መን ኢኻ ርኢኻ? መን እዩ ምሂርካ ናይ መጀመርታ ክራር ወዲ ኢሳቕ ዓርከይ? እቲ ገዛውቲ ኩሉ እንድዩ። እቲ ገዛውቲ ኩሉ እንድዩ ክራር ዝሃርም፣ ኣብኡ በዓል ረዘነ ባህርያ ገለ ነይሩ። በዓል ቢና ወዲ በረጽ፣ ገለ ብዙሓት ነይሮም ክራር ዝሃርሙ ገለ። ብዙሓት ብሉጻት ሰባት ኣብ ጥበብ ዘፍረየ እዩ። ብጣዕሚ። እቲ ገዛውቲ ኩሉ ብሓፈሻ። ብጣዕሚ፣ ብጣዕሚ። እስከ ንዓና ይበል ክንዕልል፣ እቲ ቀንዲ መዓስ እዩ እቲ ከም ዕቱብ ሒዝካዮ? ብጀካ እቲ ናይ ጋዕዳ ንብሎ ወይ እቲ ናይ ፍግራ ዝበሃል ወይ ካብቲ ገዛውቲ ወፂኻ ሲ ወዲ ኢሳቕ ከም ዕቱብ ስራሕ ሲ መዓስ እዩ ሒዝዎ ሓቢቢ? ወይ ናብዚ ህዝቢ ክመፅእ ከለኹ ማለት እዩ። እዎ፣ እቲ ናይ ናብዚ ህዝቢ ክመፅእ ከለኹ፣ ናብ ህዝቢ ክመፅእ ከለኹ ከምዚ ካብ ውትድርና እዩ ዝበገስ እቲ ነገር። ኣብ ውትድርና ናይ ባህሊ ብርጌድ ነይረ፣ ናይ ባህሊ ብርጌድ፣ ናይ ባህሊ ግንባር መፅየ ማለት እዩ። ዳሕራይ ምስ ባንዲ ምልኦም ገለ፣ እቶም ምሳይ ዝነበሩ ከዓ ባንዲ ከዓ ከምዚ ዓበይቲ እዮም፣ ብሱላት እዮም ኣብቲ ሙዚቃ ገለ። ብምንታይ ተመሪፅካ ኢኻ ኣቲኻ ኣብቲ ሰራዊት? ብክራር፣ ብደርፊ፣ ብዜማ፣ ብግጥሚ? ሶሲ፣ ከመይ እዩ እቲ ኣመራርፃ ነይሩ ናብኡ ክትኣቱ ከለኻ ሓቢቢ? እቲ ኣመራርፃ እኳ ከምዚ ምስ በዓል ድሙ ኢኻ ነይሩ? ምስ በዓል ድሙ ነይረ። እሞ? ኣብቲ ሓይልታት ከለና፣ ኣብኡ ካብ ናይ ግንባር መፂኦም ቪድዮ ዝቐድሑ ነይሮም፣ ናይ ቲቪ፣ ናይ ግንባራት ቲቪ ማለት እዩ። ዝቐድሑ መፂ ነይሮም፣ ገለ መለ እሶም ርኢኻ፣ ገለ ብኡ ኢኻ ትሰሓብ ድሓር ናብኡ ኣብቲ ናይ ግንባር ሰሒብ ማለት እዩ። ካብተን ቀንዲ ቀዳሞት ከማን ዝነበረትሉ ግዜ እያ በዓል እሩሩ ተደርፈሉ። ሽዑስ ከምኡ ጀሚሩ ነይሩ፣ ድሕሪ እቲ ሳልሳይ ወራራት ገለ። ድሕሪ ሳልሳይ ወራር ውድእ ምስ በለ። ምስ ወደ ብግንባር ጀሚሩ፣ ብስርሒት ውድድር ተጀሚሩ፣ ገለ መልታት ገለ። እዚ ኩሬ ካብቶም ቀንዲ፣ እቶም ዝነፍዑ ኩሎም ሰብ እዮም። በዓል ቴድሮስ ኣሎ፣ ማቴዎስ ኣሎ፣ ፊሽ ገለ። ግን ቅድሚኦም ኣነ ሳሒብ። ቅድሚ ኩሎም? ቅድሚ ኩሎም ኣነ ሳሒብ። ንማቴ ትቕድሞ ኢኻ። ስለ ከመይ እዩ እሞ፣ ኦኬ፣ እዚ ሕጂ ከመይ እዩ፣ እንታይ እዩ ኣብኡ፣ እንታይ ጠቒሙካ ኣብኡ ኣብቲ ስርሒት? ንኣብነት ሲ፣ ሽዑ ካብቲ ስርሒትኩም ብድምፃውያን ደረጃ ሲ፣ ኣርብዓን ቴድሮስ ሩሩን እዮም ዝያዳ ወፂኦም ነይሮም። ከመይ እስከ፣ ከመይ ትሰራርሓኦም ነይሩ ሽዑ? እሱ ኸ እንታይ ጠቒሙ ካብቲ ናይቲ ገዛውቲ ፍሉይነት ሓቢቢ? ካብቲ ናይ ገዛውቲ ፍልይ በቃ እንታይ፣ ምስ በዓል ማቴዎስ፣ ምስ በዓል ተኸስተ ሰሎሞን፣ ምስ በዓል ፊሽ፣ ምስ በዓል ሚካኤል ተኽለ፣ ምስ በዓል እምቤርቶ፣ ምስኦም ምዃን ማለት ከምዚ ኣነ ካብቲ ደርፊ ወፂኤ እንደ ሽዑ ንዖም ምስ ረኣኹ፣ ካብቲ ደርፊ ወፂኤ፣ ካብቲ ገለ፣ ካብ ኩሉ ነገር ወፂኤ። ንዖም ኣብ ምስማዕ ጥራሕ እዩ ነይሩ ህይወተይ በቃ። እንታይ ይገብሩ እሶም፣ እንታይ ይዛረቡ፣ እንታይ ይብሉ፣ ከመይ ኢሎም ይፃወትዎ ዘለዉ ገለ መለ፣ ናባቶም ጥራሕ ምስማዕ ምሻሎ። ኩሉ ሰብ ናብ ደርፊ ክኸይድ ከሎ ኣነ ናብኦም ሰምዕ ነይረ ኣነ ኩሉ ግዜ። ዋላ ዕላሎም እየ ዝሰምዖ ምሻሎ ከምዚ። እንታይ ይብል ኣሎ እቲ ሙዚቃ ኢሎም ክዛረቡ ከለዉ፣ ቴፕ ክሰምዑ ከለዉ፣ ዋላ ዝኾነ ነገር ደርፊ ክሰምዑ ከለዉ፣ ብዛዕባ እቲ ሙዚቃ ውሽጡ ዝዛረቡ ገለ፣ ንዖም ሰምዖም ነይረ ኣነ ኸዓ። በል ከም ደራፋይ ተሳሒበ ነይረ፣ እዎ፣ ከም ደራፋይ፣ ደራፋይ ኮንካ ገለ። ስታይ ግን ኣነ ኣብኡ ዝሒለ ሽዑ ኣብ ምስማዕ ንዖም። ኣብ ትምህርቲ ኣቲኻ ባዕልኻ ንባዕልኻ ንነብስኻ። ንበይነይ። መውፅኢት ናቱ እዩ እዚ ሕጂ እዚ ኩሉ ንሪኦ ዘለና፣ እቲ ብስለት እቲ ገለ። እስከ ከመይ ንዘክሮ ሓራይ ንድሕሪት ንመለስ፣ ምስ ኩሎም ዳርጋ ተራኺብና ነዕልል ኢና፣ ገለ ግን ፍሉይ ትዝታ ኣለዎም። ኣብቲ ስርሒታት ካብቲ ዝነበረት ናይ ገዛውቲ፣ ኩሎም ዝተፈላለዩ ሕብረተሰብ ናይ ኤርትራ ወይ ብሄራት ሸዓቲኡ ኣብኡ እዩ ዝራኸብ። ሕጂ ከመይ እቲ ኩናማ ገለ፣ ብፍላይ እስኻ ንኣብነት ትግረ፣ ሳሆ ገለ ኣብኡታት ምስቲ እስኻ ፍሉይ ኩርናዕ ትርኢ፣ እዚ እንታይ ሓጊዝካ፣ ከመይ ረኺብካዮ? እሱታት እስከ ዕለኒ ወዲ ኢሳቕ ዓርከይ። ብጣዕሚ እዩ ክስታይ ዝገብረካ ምሻሎ፣ ከምዚ ነናቱ ናይቲ ቋንቋ ላህጃ ኩሉ ኢኻ ትፈልጦ ተፅንዖ። ገለ ንኩሎም እየ ዝሰምዖም ነይረ። ኣነ ምሻለ ንኩናማ ሰምዖ ነይረ፣ ከመይ ገይሩ ደርፊ ውፅእ ናራ ገለ መለ። ምስኦም ክሰርሕ ገለ መለ ሓስብ ምሻለካ፣ ምስኦም ከይደ ኦርጋን ሒዘ ምስኦም ከምዚኣ ዶ ትሓይሽ፣ ከምዚኣ ዶ ትሓይሽ ገለ፣ እቲ ላህጃ ክመፅአለይ በገና ሒዘ ምስኡ ምስቲ ኩናማ ገለ ገለ ይብል ገለ ምሻለ፣ እቲ ላህጃ ክመፅእ ገለ ሓንሳብ ምስቲ ዋጣ ናትና ነይሩ ዋጣ ገለ፣ ዋጣ ይሕዝ ሓንሳብ ንዕኡ ገለ ዜማ ክሰርሐሉ ምእንታን ገለ ክብል ምእንታን እቲ ላህጃ ሲ ኣብቲ ዋጣ ትረኽቦ ኢኻ እቲ ላህጃ፣ እቲ ባህላ ናይቲ ዜማ ክስታይ ክትገብር ከለኻ ምሻለ። ከምኡ ሓቆ ትብል ነይረ እዩ ምስኦም ማለት እዩ። ኣብ ከምኡ የሕሊፈ እቲ ክስታይ ገለ። እቲ ዝበዝሐ ግዜ። ሽዑ ግን ከማን ዜማታት ገለ ተበርክተሎም ነርካ ኢኻ። እወ፣ ሰርሕ ነይረ ዜማ። እስከ ነዕልለሎም፣ ንበዓል መን ኢኻ ሽዑ ሰሪሕካሎም? ከመይ ነይሩ እቲ ኣሰራርሓ ናይቲ ዜማ ኣብቲ ግዜ እቲ ማለት እዩ? እዋይ፣ ዜማ ክህብ ክጅምር ከለኹ ገለ እኳ ከምዚ ምሻ ኣሎ፣ ከምዚ ክስታይኻ ትኸውን ባዕልኻ፣ እቲ ሰብካ ምስ ጠፍአ ገለ መለ፣ ኩሉ ምስ ጠፍአ ገለ እንታይ ደኣ ክንገብር ኢና ንሕና ከ ገለ ትብል ምሻ ኣሎ። ሽዑ ብሚናስ እየ ጀሚረዮ፣ እቲ ብካልኦት ጀሚረዮ ምጅማር ግን ኣብቲ ናይ ገዛና ማለት እዩ፣ እቲ ናይ ሃገርና ብሚናስ ጀሚረ፣ ኣጆኺ ኤርትራ እያ ትብል ደርፊ። ከመይ እስከ ራይሞ ገለ ቀል ዘኪርያ እንዲ ሃንደበት ገሪምን ናትካ ይመሰለኒ ሕጂ ደሞ እስከ ምፅያ እታ ክራር ወዲ ኢሳቅ ዓርከይ፣ ብክራር ጌርና እስከ እንታይ እያ ትብል ነይራ፣ ከመይ ነይራ ክንዝክራ፣ ምክንያቱ ካብተን ራይሞክ ዝወሰዳ ስለ ዝኾነት። እዋይ ዘኪርያ ዓርከይ። ንእሽተይ። ድልድል ወለዶታት ሃገራውነት ተስርጺ፣ ውፉይ ዜጋ ተሃንጺ። ኣጆኺ ኤሪትራ ስኽፋ ይበልኪ፣ ኣለና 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 ገለ ትብል። ኣለና ደቅኺ ገለ። ስምዐኒ እንዶ ወዲ ኢሳቅ ዓርከይ፣ እንታይ ደልየ ሓቢቢ፣ እስኻ ሲ እቲ ድምፂ ናትካ ገለ ዝደሓር ክንኣትዎ ኢና፣ ግን ከመይ ጌርካ ዘሕሊፍካ ሂብካዮም? ኣብቲ ኣሃዱ ዕድል ረኺብካ ኣለኻ፣ ንምንታይ ባዕልኻ ዘይተደረፍካዮ እዚ? ወይስ ኣፅሊእካ ከዓ እቲ ምድራፍ ግጥምን ዜማን ይሐሸኒ ኢልካ መሪፅካ ማለት ድዩ? ከመይ እዩ? ኣነ ስጋብ ሕጂ ከማን እቲ ግጥምን ዜማን ገለ ከምዚ ዕቱብ ኣይኮንኩን። ከምዚ ክሰርሕ ገለ ምሻሎ ናተይ ስራሕ ክሰርሕ ደሊ ከምዚ ኣለኒ ብዙሕ ዝኣከብኩ ከም ዝበልኩ ከም በዓል ማቴዎስ ከም በዓል ፊሽ ዝኣከብኩ ሓደ መዓልቲ ከውፅእ እየ ማለት ምሻሎ ገለ ምስ ኮነ እቲ ዜማ ምሃብ ግን ምሻሎ ከምዚ ትማቐል። ትማቐሎም ኢኻ ዜናግስ። ናትካ ገለ ከም ኢና ዓብና ኣብቲ ምግዛት ትላመድካያ ገለ ዓስክ ትብላ ዓስከ ገለ። ከምኡ ኢኻ ትህብ ኣብዚ ሕጂ ሲ። ኣብቲ ሽዑ ግን ኣብቲ ኣሃዱ ከለኻ ትደርፍ ነርካ እንዲኻ፣ ግን ብዙሕ ግጥምን ዜማን ኢኻ ተበርክተሎም ነርካ ማለት እየ ኣብቲ ሽዑ ግዜ ማለት ኣብቲ ኣሃዱ ከለኹም። ዋይ ብዙሕ ወላ ሓንቲ ይኮንኩን ነይረ ምሻለ፣ ከምዚ ይእክብ እየ ነይረ ኣነ፣ ስታይ እየ ዝገብር ነይረ። ተዋህለል። እወ በቃ ንዖም ረኺብካ ከለኻ ሲ እቲ ዕድል ሲ። እስኪ ሓራይ ዳሕና ደጎ ዘረባ እንዲኻ ፈልጠካ እንዲ ሓይቢ፣ ግን ብደርፊ ጌርካ እስከ ነቲ ኩነታት ዝነበርኩሞ እስከ ገለ ንግበሮ፣ እቲ ኩነታት እቶም ጀምዓ ትዝክሮም ገለ ከመይ ነይሩ ሽዑ፣ ከምቲ ናብ ስቱድዮ ናበይ ኣቲኻ ክነዕልል ምእንታ ከምኡ ሕሸና ዶ ብደርፊ ጌርና? ብደርፊ ጌርና ሕሸና። እቲ ዝነበረ ናይ ኣብኡ ትጉዕድዎ ዝነበርኩም ትዝክሮ ደርፍታት ገለ ጌርካ ገለ ነቲ ቦታ ዘዘክር ማለት እዩ። ኣዋ ነቲ ቦታ ዘዘክር እቲ ፍቕሪ እንታዩ መግለጹ ስኢነ፣ ሓሳብ ድዩ ተግባር ኢለና ኣስተንቲነ። ረሲዐ እንዲ ኩሉ ረስዕና። ፀገም የለን ሓይ፣ እንታይ ክተዕልለኒ ደልየ፣ ኦኬ ብድሕሪኡ ከምዚ ኢልካ ብማይናስ ምናሴ ጀሚርካ፣ ከመይ ሽዑ እዩ፣ ከመይ ትገብሩ ነርኩም? ከመይ ቀፂልካ ሽዑ? ከመይ እቲ ግዜ ብግጥሚ ብዜማ ብደርፍስ ከመይ ኢኻ ትዝክሮ እስኻ? እዋ ብድሕሪኡ ምስ ኣቢብ ትፈልጥ ኢኻ? እዋ ኣቢብ ሓይለኣብ። ሓቢብ ሓይለኣብ ብጣዕሚ ንፉዕ ገጣማይ ገለ። ብጣዕሚ እያ። ሕጂ ኣብ ኤርትራ ኩሉ ከዓ ብዙሕ ኣይገጥምኒ፣ ከምዚ ግጥሚ ገለ ገጥምኒ ነይረ። ዜማ ገለ እዩ ንሰርሖ ነበርና፣ ምስ በዓል ኣቢብ ተሓባቢርና ገለ ንሰርሖ ነበርና። ኣቢብ ገጣማይ እዩ፣ ንፉዕ ገጣማይ ገለ። ሓንሳ ሓንሳብ ግጥሚ ደይመፀኒ እዋን ናብ ደይመፀለይ ሰብ ደይመፀለይ ማለት እዩ፣ ካብቶም ገጠምቲ ማለት እዩ። ስቕ ኢለ ባዕለይ ይፅሕፍ ገለ፣ ግን ንበይነይ እየ ዝገብሮ። ንዕኦም ከርእዮም ገለ ሕፍረት እዩ፣ ምሻሎ፣ በዓል ኣብይ፣ በዓል ግራይ ገለ። ንዕኦም ከተርእዮም ስፔሻል ዶ ክስታይ ቁሩብ ክስታይ ይገብረካ ገለ። ግን በቲ ዜማ ክኾነኒ ኢለ ዝሰርሕዎ ግጥሚ ንኣብይ ከምዚኣ ኣላ ዜማ ዝሰርሕዋ እሞ ግጥሚ ክግበረላ ገለ ኢለ ክህቦ ከለኹ፣ ዋእታ ስኻ ትገጥም ኢኻ ገለ ዓይነት ገለ ይብለኒ ነይሩ ኣቢብ። ኣቢብ። ሕጂ ብዚ ምስ ፀምወኒ እየ በይነይ ምስ ኮንኩ እቲ ክስታይ እሱ ኢለ ዝሰርሖ ዘለኹ ገለ ማለት። ምስ ኣቢብ ክንደይ ስራሕ ሰሪሕኩም ኣቢብ? እውይ፣ ብዙሕ እዩ ምስ ኣቢብ ሰራሕናዮ፣ ብዙሕ እዩ። ናይ ሄለን ጳውሎስ ኣሎ ዝሰራሕናዮ። ኣየነይተን ናይ ሃይለን ጳውሎስ? ሄለን ጳውሎስ ኣይተዘርግሐትን። ሕጂ ፅባሕ ቀዳም ገለ ዝርጋሕ ትኸውን እያ ምናልባት ኣብ ክስታይ። ኣጆኺ ኤርትራ፣ ኣፋንወኒ ትብል። ኣፋንወኒ። ኣይዘርግሐትን ኣላ፣ ሕጂ ክዝርግሓ እያ። ሽዑ ዝሰራሕኩሞ እዩ? ሽዑ ዝሰራሕናዮ። ሒዛቶ ፀኒሓ። ወይ ኣብቲ ኣልቡም ሰሪሓቶ። ኣብቲ ናይ ካሴት ሰሪሓቶ። ሰሪሓቶ። ሕጂ ግን ብቪድዮ ክሊፕ ገይራ። ኣብኡ ከላ ክዝርግሓ። ኣቢብ ካብ ኣልዓልናዮ፣ መቸም ንሕና እዛ ቻነል ትፈልጣ እኒኻ። ንዝሰርሑ ምዝካር እዩ። እስኪ ከመይ እዩ ኣቢብ ከም ሰብ? ገለ ዓርከይ ነይሩ፣ ንዓይ እውን ቅድሚ ምምፃእ ገለ ሓወይ ነይሩ። ንፉዕ ስነ ጥበባዊ እዩ። ኣብ ድራማ ሓይሊ ኣለዎ፣ ኣብ ዳይሬክቲንግ ሓይሊ ኣለዎ፣ ኣብ ግጥሚ ብዙሕ። እስከ ነላልየ እስከ ብደይ ቪዛ። ብደይ ቪዛ። እትዎ እስከ ሓቢብ። ከመይ ኢኻ ትገልፆ? ኣቢብ ማለት ክገልፆ ባህርያቱ ጥዑም እዩ፣ ምሻ ኣለካ። ዝፅሕፎም ፅሑፋት ከምዚ ልቢ ዘለዎም ፅሑፋት እዩ ዝፅሕፍ። ዋላ ኣቀራርብኡ ልቢ ዘለዎ እዩ ገለ። ዝኾነ ሰብ ምቕሉል ገለ እዩ ገለ። ሽኮር እያ። ኣብ ብግጥሚ ኩርናዕ ከመይ ኢኻ ትገልፆ? ካብቶም ገጠምቲ ምሳኻ ስለ ዝሰርሐ። እወ፣ ብጣዕሚ ንፉዕ ገጣማይ፣ በቃ ብጣዕሚ ንፉዕ ገጣማይ እዩ ገለ ምሻ ኣለካ። ሓንቲ ላ ናቱ መዘከሪ ክስታይ ክትኮነና፣ መዕለሊ ክትኮነና ማለት እዩ። ባህላዊ ጉዳያት ዜማ ስራሕ ገለ ኢሎም ኣዚዞምና እዩ። ሕጂ ንሕና ክንሰርሕ ቀኒና ከዓ ሽዑ 24 ጉንበት ገለ እዩ። ሕጂ ክንሰርሕ ቀኒና ኢና፣ ብዙሕ ሰሪሕና ርእስና ገለ ገለ ኢለ፣ ኖ፣ ኖ፣ ሕጂ እዚኣ ናይ መወዳእታ እያ፣ እዚኣ ክትገብርዋ ኣለኩም ገለ ዓይነት ገለ ክትገብር ኣለካ። ኦኬ። ሕጂ ኣነ ብነብሰይ ድብሎ ማለት እዩ፣ ብነብሰይ ድብሎ እንታይ ይመስለካ፣ ከምዚ እቶም ንኣሽቱ እውን ብኻ ክትመፅእ ክትክእል ኣለካ ብሓንሳብ፣ ምሻሎ? ኣነ ተፈሊጠ ኣለኹ ኣብቲ ባህላዊ ጉዳያት፣ ሰብ ክልክም ክኽእል ኣለኒ፣ እቶም ዘይተፈለጡ ገለ፣ ምሻሎ? ክትቅርቅር ኣለካ ከምዛ ናይ መርከብ። ሰለሙን ድራር ንፉዕ ገጣማይ እዩ፣ ዓቢ ገጣማይ እዩ፣ ገለ ገለ እዩ። ግን እዮብ ካብኡ ውሰድ ግጥሚ እዩ ኢልኒ። ኣነ ደሓን ካብ እዮብ፣ ካብ ኣቢብ ክወስድ እየ። ሰለሙን ድራርስ ከም ዝወለደ ክፈልጥ ከዓ ክኽእል ኣለዎ ማለት እየ፣ ምሻለካ? እወ፣ ተረዲእኒ። ኣተለጋግብካ ክትከይድ ኣለካ ገለ። ክትከይድ ኣለካ። ሕጂ ነነ ደሓን ግጥምስ ከምፅእ እየ፣ ደሓን ፀገም የለን ገለ ኢለዮ። ነነ ካብኡ ኢኻ ትወስድ ገለ። ደሓን ግጥሚ ኣሎ፣ ፅቡቕ ኣሎ ገለ ኢለዮ። ኦኬ፣ ምፅእ በል ገለ ኢልኒ። መቸም ንኣቢብ ደዊለሉ ሽዑ፣ ከምዚኣ ከምዚኣ ግጥሚ ግጠም ገለ ኢለዮ። እዛ ናይ ቀልዓብ ዝሰራሕናያ ማለት እዩ። ድንግል ፀጋ ትብል። ክንደይ ዓመተ ምህረት እያ ነይራ እሳ? እዋይ፣ ክንደይ ማለት እዩ? ናይ መበል ክንደይ መኽፈቲ ኣብ ዓሰብ ተኸፊቱ ነይሩ፣ ክንደይ ይኸውን ሽዑ መሰለ። ግን ገለ፣ ሕጂ ደኣ ለይቲ ምድሪ እንዲኻ ትብለለይ ዘለኻ፣ ሕጂ ደኣ እንታይ እሞ ክንብል፣ ሕጂ ደኣ ገለ፣ ንፅባሕ ንግሆ ክነረክቦም ስለ ዝኾንና ሲ፣ በቃ እንታይ ደኣ እሞ ገለ ኢለ ንኣቢብ። ሕጂ ኣብ ገዝኡ ገለ 11 ናይ ምሸት ገለ ኣብ ሳሎን ኮፍ ኢሉ። ኮፍ ኢሉ ገለ በለ፣ በቃ ሓሳብ ምምፃእ ስኢኑ። ወዲ መዓስ ብዙሕ ስራሕ ይሰርሕ እዩ ሽዑ ገለ። ሰሪሑ እቲ ናይ እቲ ግዜ። ሕጂ ሽዑ ከዓ ሓድሽ ስራሕ ክትፈጥር ከዓ ገለ ከዓ ስኢካ እዩ። ሕጂ ከምኡ ኢሉ በቃ ኣብቲ ሳሎን ኮፍ ኢሉ ገለ። ሕጂ ሓፍቱ ትመላለስ ናብቲ ስኪዘ ትኸይድ ገለ መለ ገለ ነይራ ገለ። ሕጂ ከም ባህ ቆሪያቶ። ጠሚኻ ዲኻ ኢላቶ። ላላ ኣይጠመኹን። ድቃስ መፂካ እሞ ደቅስ ኢላቶ። ድቃስ ኣይመፀንን። ገለ ሻራ ኢላ ግዲፋቶ ከይዳ። ሕጂ ሳስ ውሽጢ ኣይትፈልጥን እያ፣ ምሻለ እንታይ ይሓስብ ኣለኹ፣ ገለ ኣይትፈልጥን እያ ዓይነት ገለ። ጠምየ ድየ ዋላ እንታይ እየ ኮይነ? ድቃስ ድዩ መፂእኒ ገለ ኣይትፈልጥን እያ ገለ ኢሉ ሓሳብ ገለ መለ ብኣይ እዩ ጀሚሩ እቲ ሓሳብ ማለት እየ። እንታይ ትብል እቲ ሓሳብ መስለካ? እወ፣ ንገረኒ። ናይ ሃገር ሰብ ዝነበረ እቲ ሽዑ ዝነበረ የዋህ ጠማቲ በሃም ኣብ ማዕዶ ዘሎ ውሽጥና ዘይፈልጥ ምባህቁናስ ጥሜት ይመስሎ። እቲ ጸሓፉ ምሻለካ ከምዚ ክስታይ ገለ። ይዓም ዕምቆት ኣሎ። ዕምቆት ኣሎ። ጭልምልም ዝብል ተስፋ ካብ ዘይነበሮ ኣእላፍ እሾኹ ሰጊርና ካብ ትሕቲ ዜሮ። ኦኬ፣ ሕጂ ሽዑ ከመይ እዩ እቲ ስፍሓት ናይቲ ስራሕ ከይዱ? ሕጂ ወዲ ኢሳቕ ተመስኪርልካ ማለት ዘያማይ ክትከውን ሲ ስቕ ኢልካ ኣይኮነን፣ ምስ ተሰምዐ ምስ ተመስከረ እዩ ኩሉ ሰብ ዝመፀካ። ምሽ ሓቂ ወዲ ኢሳቕ ዓርከይ? ከመይ ኢሉ እዩ ወዲ ኢሳቕ ኮይኑ ሽዑ ብብዝሒ ከምዛ እንዳፋታ ገዛኹም ሕጂ ክንደይ ቤት ቁርሲ እዩ ዘሎ፣ ግን ስለ ዝጠዓመት እያ። ምሽ ሓቂ? ከመይ እያ ሕጂ እታ ዜማ ናትካ መዓስ እያ ጥዒማ? መዓስ እዩ እቲ ፖፑላሪቲ መፂኡ፣ እቲ ህቡብነት ኣባኻ ማለት እየ? እታ ጆኽ ኤርትራ እያ ምስ ወፀት ማለት እዩ። እታ ጆኽ ናይ ቀላ ኣብ ናይ ሚናስ በላይ ማለት። ኣሃ፣ ናይ ሚናስ፣ ዋ። እታ ጆኽ ኤርትራ እያ ገለ ምስ ወፀት፣ ሽዑ ተሸሊማ ገለ፣ ሽዑ ክድውለለይ ጀሚሩ ሰብ ገለ ምሻለ፣ ስታይ ገለ። ብዙሕ ኢኻ ክስታይ ትሕልፍ ማለት ሲ። ቅድሚ ናብኡ ምብፃሕካ። ከምዚ እንካ እዛ ዜማ እዚኣ ክትብሎ ከለኻ ሓደ ደራፋይ። ከምኡ ኣጋጢሙካ ፈልጥ? እወ፣ ሽምካ ክስታይ ይደሊ፣ ከምዚ ሽም ይደሊ። እቲ ሽም እስከ ንዘክሮ ሓይም። ምኽንያቱ መምሃሪ ክኸውን፣ ወዲ ኢሳቕ ኮንካ ክርእየካ ከሎ ሰብ ከምኡ ተወለድካ እዩ ዝመስሎ። ተፈጥሮ ናይ ወዲ ሰብ። ምስ ሃበበ ዝና ዘለዎ ገለስ ከምኡ ከይፀዓረ እስከ ከምኡ ዘጋጠመካ፣ ንፃዕሪ ክንደይ ዋጋ ከፊልካ ኢኻ ኣብኡ በፂሕካ እስከ ዕለን ወዲ ኢሳቕ። ሕጂ ኩሉ ግዜ እንታይ ትገብር መስለካ? ኣነ ኩሉ ግዜ ኣብዚ ፌስቡክ ጽሑፍ ለዮም ገለ ሓደሽቲ ደረፍቲ ገለ ኣለዉ ገለ። ብዙሓት ገለ ኖርማል እዩ ዘሎ ማለት እዩ። ዘሕለፍኩ ኣነ ፈልጦ እየ ምሻለካ። እቲ መጀመርታ ናብኡ ክበፅሕ ዋላ ደራፋይ ክኸውን ከማን ምሻለካ፣ ዘያማይ ገለስ ደራፋይ ክኸውን ከማን ምሻለካ። ከቢድ እዩ በቃ ብጣዕሚ። እንታይ እስከ ፍሉይ ዘይትርስዖ እስከ ንገረኒ ወዲ ኢሳቕ ዓርከይ። ከቢድ ኢልካ እንዶ ይትዕፅወና ኣዴና ኣባ ሽወያ። ሕጂ እንታይ ድዩ? ንእሽተይ ከም ትዝክሮ። ከመይ እንታይ ኣሕሊፍካ ወይ ሕጂ ኣለዉ እቶም ደረፍቲ ክስታይ ከይኮነ ናይ ለይኮ ከይንፅውዕ ሽም ገለ ንፀዋዓዮም ወላ ሓንቲ ሕሉፍ እሊ ትምህርቲ እኮ እዩ ሓቢቢ። ማለት ሲ ምሻለካ ክስታይ ኣይገብሩኻን እዮም። እዚ ተኣማማንነት የብሎም ናባኻ። ሽም እዮም ዝርኢ እምበር እቲ ሙዚቃ ኣይኮነን። የለን። ሕጂ ሽምካ ንስኻ በቃ እንድሕር ፍሉጥ ኮይንካ፣ በቃ እሶም ይፈልጡኻ ማለት እዩ። ዋላ ሕማቕ ዜማ ኣምፂኻሎም ይቕበሉኻ ማለት እዩ። ሕጂ መማዘንስ የለን፣ ተረዲኻኒ ባለ? ግን በቃ ንዑ ክትእምን ኢልካ ትገብሮ ነገር፣ ኣነ ከዓ ዝበዝሕ ከዓ ክገርመካ፣ ብፍላይ ነይሮም ውሑዳት ገለ፣ ንዕኦም ክእምን ኢለ ብዙሕ ነገር፣ 4 ዓመት ሙሉእ ድኸውን ማዕረባ ተዓፅየ ነይረ ባዕለይ። ክገርመካ። ከይወፃ? ኣሃዱና ኩሎም ኣስመራ ነይሮም ሽዑ። ኣነ ኣብ ማዕረባ ዝበሃል ዓዲ መቕፃዕቲ ኢሉስ ብሰደድናኡ ገይረ ኮፍ ኢለ፣ ኦርጋን ኣብ ትርኣሰይ ገይረ፣ ቴፕ ኣብ ተምፅኤ፣ ብቴፕ ኢኻ ትመልእ። ትሰርሕ ጥራይ? እወ፣ እዚ ኩሉ ዜማታት እየ ዝሰምዖ ስኢለ። እዚ ኩሉ ደርፍታት ግን የሰምዖ እንሻላ። ካበይ ናበይ ይኸይድ፣ መን ናበይ ይኸይድ፣ ናበይ ከመይ ኢሎም ኣምፅዎ እቲ ዜማ፣ ከመይ ኢሉ ይኸይድ ኣሎ ናብዚ። ህልኽ እዩ። ማሲ ንምዕዋት ትኸፍሎ ዋጋ። ስክታይ ትገብሮ ማለት ሽዑስ እዩ። ዝበዝሐ ሰብ ግን ካብ ኣገልግሎት መፂኡ ኣስመራ ከዕርፍ እዩ። ፋሚሊ ክርኢ ኢሉ እዩ። እሞ እቲ ፋታ ሓዲግካዮ ከመይ? ኣብኡ ነይሩ እንዲ ፋታስ። ዋጋ ከፊልካ ማለት እዩ። እወ፣ ማሲ ምሻለካ ኣብኡ ፅዕር ነይረ በይነ ምሻለካ። ተረዲእኒ። ፃዕሪ ክንምለስ ኢና። ሓባይብና ማይ ሰቲኹም ከይትምለሱ፣ ወዲ ኢሳቅ ከም ዝረኣኹሞ ምቁር እዩ። ጠጥዑሙ ክዕለኩም ኢና፣ ኣብ ዝኾነ ከይተብሉ። ኣለኹ በቲ ገቦ ተሓንጊራ፣ ኣታ ዛልበይ ወይ ወይ፣ ኣታ ዛልበይ ኣየ፣ ኣታ ዛልበይ፣ ኣታ ዛልበይ ኣሄ፣ ግዲ ክትረክብ ዝምራ። ቻው በሊ ሕማቕ ዘበነ፣ ሕማቕ ዘበነ፣ ነቢዐ እምበር፣ ነቢዐ፣ ነቢዐ እምበር፣ ተቐይመ ሳይክእል። ቻው፣ ቻው በሊ ሕማቕ ከመይ ይስምዓካ ኣሎ ወዲ ኢሳቅ ዓርከይ? ጽቡቕ ያሲን ዓርከይ፣ ጽቡቕ። ሕጂ ወነ ተብትቦኖ ኣሃዱ ጸቒጥና ሓሊፍናዮ፣ ምሽ? ገዛውቲ ጸቒጥና ሓሊፍናዮ። እስከ ንገዛውቲ ንመለስ ሽወያ። ከመይ፣ እንታይ ኢኻ ትዝክር? እቶም ጀምዓ ንእስነት እስከ ሽወያ ነዕልል። ፍኹስ ኢልና። ከመይ ነይሩ እቲ ኣተዓባብያ? ሳልባቲ ገለ ኖ፣ ገለ ጀምዓ ኣለዉ። ከመይ ነይሩ ንእስነት? ትዝክር ኢኻ? በይነይ ተዕልለኒ እንዲኻ ብዙሕ። ሽወያ ዕልለኒ እሞ እቲ ናይ ንእስነት። ንእስነት ብጣዕሚ፣ ጃኻ፣ ብጣዕሚ ጽቡቕ ነይሩ ንእስነት። ብጣዕሚ መዓት ሰብ ነይሩ ሽዑ፣ ሕጂ እቲ ሰብ የለን፣ ፋሕፋሕ ኢሉ እቲ ሰብ። ሽዑ ግን ብጣዕሚ በቃ ጥዑም ብሻ ከምዚ እንታይ እሞ ክትብል ኢኻ ክትዝክሮ ከማን ክስታይ ብዘረባ ዝዝከር ገለ ኣይኮነን ማለት እየ። ኣብ ልቢ እዩ። እወ፣ ክስታይ። ተሓቲሙ። ንምንታይ እየ ዝመልሰካ ዘለኹ? ጽቡቅ ጌርካ ክትገልጾ። ኣነ ይፈልጥ እንዲ ሓቢቢ። ሓፊርካ ገለ ኣይኮንካን እኮ። ግን ከምኡ እዩ፣ ለባም። ከምዚ ከማና ዘይክእል፣ ዘይክእል ሰብ ዝኾንክ። ከምዚ ከማና ምርስቕ ኢሉ ዘይፈልጥ ትብል እያ። ከምዚ ከማኻ ሓቢቢ። ብዝኾነ፣ እስከ ንኺድ፣ እታ ናይ 4 ዓመት ተዓጺኻ፣ እያ መቓይሮ ናይ ወዲ ኢሳቅ እዮም ዝብልዋ። ማሲ ከም ሰብካ ደራፋይ ኢኻ፣ ናይ ጋዕዳ ኣሎ ከከም እተምሮ ደሽዳን መታዕቢትኻን ንፋዕ መታዕቢትኻ እዩ፣ ጣኒቆ መታዕቢትኻ እዩ፣ ምሽ? ኩሎም። ስለዚ ካብኦም ዝተፈለየ ነብስኻ ዝኽኢሉ ማለትሲ ኣብቲ ከባቢ እንድሕር ርኢኻ ይደርፉ እዮም እምበር ግጥሚ ዜማ ዘፍርዩ ካብቶም ድምፃውያን የለውን። ሕጂ እተን 4 ዓመት ዘሕለፈንሲ ዩኒቨርሲቲ እየን ነይረን ንወዲ ኢሳቕ፣ ወይ ከዓ መሰጋገሪ እየን ነይረን ንግጥሚ ንዜማ፣ ነዚ ሕጂ ዘለዎ ዋላ እዮም ዝብሉ። እስከ እንታይ እንታይ ነይሩ ኣብቲ ማዕረባ ዝሰራሕካዮ ሓቢቢ? ኣብቲ ማዕረባ ዝሰርሕዎ ብዙሕ ክስታይ እንድዩ። መጀመርታ ግን የጽንዕ ነይረ ኮይነ። ብዛዕባ ዜማ፣ ብዛዕባ ከመይ ጌርካ ደርፊ ትደርፍ፣ ብዛዕባ ናይ ድምፂ ነይሩ ዝሰምዖ ዝነበርኩ። ኣደራርፋ መዓስ ተተንፍስ፣ መዓስ ኢኻ ትደርፍ፣ መዓስ ኢኻ ትወርድ ንታሕቲ፣ መዓስ ኢኻ ላዕሊ ትድይብ፣ ገለ መለ። ከመይ ኢልካ ኢኻ ትድይብ፣ ከመይ ኢልካ ትወፅእ፣ ገለ ብሻለ ብዙሕ ነገር። ንዑታት እየ ዝጽንዕ ነይረ። ምስቲ ዜማ ኣሰራርሓ እናጽናዕኩስ ብኡ ከዓ በቲ ደርፊ ማለት እዩ። ብዙሕ ክስታይ ስለ ዘለኒ ማለት እዩ። ኣነ ናይ ደርፊ ክስታይ ስለ ዘለኒ፣ ንዑ ከዓ የጽንዐሉ ነይረ ማለት እዩ። ብዙሕ። ደሓን እቲ ማዕረባ ከዓ ጥዑም ዓዲ እዩ፣ ገለ እቲ ህዝቢ ከዓ ኩሎም ምሳና እዮም፣ ምሽ ኣለካ። ብሓባር ኢኻ ትነብር ምስቲ ህዝቢ። እንታይ እዮም ሽዑ ዝገልጹኻ? ከምቲ ዓንቶይ ንእሽተይ ትንክፍ ኣቢሉ ወዲ ይስሐቅሲ እንታይ ጸገም ነይርዎ? ማለትሲ ናይ ቁጠባ ጸገም ኣይነበረካን። ምሽ ክትዛወር ኣገልግሎት ተኾንካስ ቁጠባ እዩ፣ እቲ ዕረፍቲ እውን ነይሩካ እዩ። ግን ኣብኡ ባዕልኻ ንነብስኻ ኣሲርካስ ኣብ ናይ ሓደ ናይ መንፈስን ናይ ጥበብ ኣሲርካስ ክትጋልብ ስለ ዝደለኻ እዩ ኣብኡ ኮፍ ኢልካ ባዕልኻ ማለት እዩ። ውፅኢት ናቱ ከዓ ብዙሕ ውፅኢት ነይርዎ እዩ። እስከ ከመይ ኢኻ ትዝክሮ እቲ ቦታታት? ናይ መን ደርፊ? ንኣብነት ናይ ፍረ ሰላም ዝሰራሕካዮ ኣሎ፣ ፍረ ሰላም ሙሴ። እወ፣ ናይ ፍረ ሰላም እስከ ዝሰራሕ፣ ንዘክር፣ ናይ ፍረ ሰላም ሕጂ ክሰርሓ ከለኹ፣ ይዝክሮ ሽዑ ኩሎም ንምንታይ ኢሎም መፂኦም ነይሮም? ኣኼባ ኢሎም መፂኦም ነይሮም። በዓል ቴድሮስ፣ በዓል ኣርብዓ፣ በዓል ማቴዎስ ኩሎም ማለት እዩ። ኣኼባስ ክገብሩ ናብኡ መፂኦም ኣብቲ ስታይ። ሕጂ ስጋብ ዝዳለዉ ገለ መለ ገለ ኣማኑኤል ዝበሃል ነይሩ ንፉዕ ደራፋይ ገለ፣ ንዕኡ ሒዘ ነይረ እቲ ዜማታት ገለ። ሕጂ ኣነ ንሱ እና ከምዚኣ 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 ጌርካ ክስታይ ግበራ ገለ እናተባሃልና ገለ ሰብ ክስታይ ግበራ ነይሩ ማለት እዩ። ዳሕራይ ብፍሊስትራ ኮይኑ ቴድሮስ ሰሚዑ ደርፊ ቴድሮስ ሩሩ ማለት እዩ። ሽዑ ፀዊዕኒ፣ እዚኣስ ክወስዳ ክእል ድያ? ነገ ይሰዳ ድያ ንኸ? እዛ ክስታይ ማለት እዩ። ኣየነይቲ? ሕጂ ኣበይ ነርኩም ኢሉ ኣክሊሉ ተስፋጽዮን ግጥሚ ሰሪሕላ ኣሎ፣ ናይ ፍረ ሰላም ደሪፍዋ ኣሎ። ኣበይ ነርኩም ኢሉ ጽሒፍላ ኣሎ ግጥሚ። ኣክሊሉ። ኣክሊሉ ተስፋጽዮን። ንስኻ ዜማ ጥራይ ዲኻ ሂብካ ነይርካ? ዜማ እያ ነይራ። ማሲ ግጥሚ ነይርዋ፣ እቲ ናተይ ግጥሚ ግን ዳርጋ ዝበዝሕ ቃላላ ገለ ስለ ዝነበሮ ገለ። ቀይሩ ዜማ ብኣክሊሉ። መን እዩ? ፍረ ሰላም ዲኹም ገይሩ ዋላ ቴድሮስ? ሕጂ ቴድሮስ እዩ ክወስዳ ደሊታ ደርፊ። እወ፣ እወ። ወሲድዋ ማለት እዩ፣ ናብ ተላ ሒዝዋ ከይዱ። ደሓር ድሒረ ዝሰማዕኩ ገለ ማለት እዩ። ኣብዚኣን ኣብዚኣን ክቕይር እንደልየ ኢልዎ ቴድሮስ። ላላ፣ እዚ ብሙዚቃ፣ ብድፈልጥ ሙዚቃ ገለ ዓይነት ሰሪሕዎ ኣይትቕይሮን ኢኻ ኢሉ ተላ ኣብይዎ። እዚ ኣይትቕየርን እያ ገለ ኢልዎ። ድሕሪ ክትቅይራ ደሊኻ ግን ናብ ካልእ ኦርጋኒስታ ዓይነት ውሰዳ፣ ከምኡ ተሰሚዐ እዩ ዘረባታት ገለ ብሻሎ። ሽዑ ክስታይ ተሰማምዑን ገለ ማለት እዩ። ገዲፍዋ ተላ ከዓ ሒዝዋ እታ ደርፊ። ሒዝዋ ተላ እዩ ሕጂ ባዕሎም ሓዲርዋ ነታ ደርፊ ማለት እዩ። ናብ ፍረ ሰላም ናብ ጃክ ወሲዱ ገለ ከም ዝሰርሕዋ ገለ መለ ገይሮም። ሕጂ ደራርፋ ደልየ ነይረ ኣነ ብሻሎ ነይርዎ ደራርፋ ኣብኡ ገለ። ፍረ ሰላም ግን በቲ ናይ ኦርጋን ሜሎዲ ብኡ ጥራሕ ሒዝዎ ፀዊዐ ነይረ ክንደይ ግዜ ገለ ይመፀኒ ኣጋጣሚ ገለ። በቲ ናይ ሜሎዲ ናይቲ ሽዑ ሓንቲ ካብኣተን እያ እዚኣ፣ ካብቲ ናይ ሽዑ ውፅኢት ዘበልካዮ። እወ። ሽዑ ካልእ ናይ መን ነይሩ? ናይ ተመስገን ያሬድ እውን ነይሩ መስለኒ። እወ። እስከ እሞ ግለጸለይ። ድሕሪኡ ናይ በዓል ዓንዲት ነይሩ ስራሕ፣ ናይ በዓል ዓንዲት ነይሩ። ኣየነይቲ ናይ ዓንዲት ሕጂ? ንኣብነት ንገርኒ ትብል ኣላ ሓንቲ። እወ። ሓወይ ኣለኒ ገጣማይ፣ ይገጥም ይፍትን፣ ግጥሚ ጽቡቕ ግጥሚ። ሓውኻ? እወ። ሕጂ ኩሉ ግዜ ግጥሚ ይህበኒ ምሽ? ከምዚ ሓውኻ እወ ተኾይኑ። ኣብ ክስታይ ገለ ትገብሮ ገለ ብሻለ ገለ። ግን ዓርከይ ዝነበረት ናብዚ መጸት። እወ። እስኪ በኣ ተሰምዐኒ ገለ ዓይነት ተሰምዖ ኢሉ እዩ ሰሪሕዋ እታ ግጥሚ ንገርኒ ትብል። ሓወይ ሰሪሕዋ ማለት እዩ። ሕጂ ኬፍ ነይርዋ እታ ግጥሚ ገለ ሰሪሕያ ማለት እዩ። ሽዑ ንዓንዲት ሰሪሑ። መዓስ እዩ ዝኾን ዘሎ እዚ? ቅድሚ ምምጻእኻ እዩ። እወ፣ ቅድሚ ምምጻእይ ናብዚ ገለ። እስከ ቁሩብ ክንኣቱ ምእንታን ቁሩብ ሽወያ ክነፍኩሶ ኣቢኻኒ ኢኻ። ወዲ ኢሳቅ ክንደይ ዛንታ ድዩ ዘሎ ናትካ? ሕዛ እሞ እዚኣ ክነዕልል ሓንቲ ደርፊ ብዙሕ ሰብ ዘድነቓ ናብኣ ክንኣቱ። ክራርካ ክትሕዘለይ ኢለ ኦኬ፣ ኦኬ። ክትሕግዘካ ምእንታ ንፈልጣ እንደ እሳ መማኽርትኻ እንደ። ኣብሽርካ። እስከ ንኺድ። እዚኣ ጥራሕ በለና። ቁሩብ ክንመጽእ እሞ ክንምለስ እንዳ ኣተና እንዳ በጃ ኣስመራ እስከ እተዋ እሞ እሳ ቃንዛ ኣብኣ ዘሎ ቃንዛ ቃንዛ ኣይኮነን። ትርኢት ማዕዶ ተልእኾ ዓይነይ ትርፊ ጣዕሳ ኮይኑ ተስሓቐ ስነይ። እቲ ትማል ናብ ሕቑፎኺ እንከለኹ ዘሳልየኒ ኣብ ሎሚ ኮይኑ ተዝርእየኒ ምጋገየኒ፣ ኦሆ፣ ምጋገየኒ፣ ኦሆይ፣ ምጋገየኒ። ዕጫ ህይወት ስደት ምንባሩ ገድሊ፣ መን ካብ ሳርማ ሓቒቑ ዘይደሊ፣ ትህርፋነይ ልበይ ዝሰነዶ፣ ፍቕርኺ እሞ ከመይ ኢለ ክሓድጎ? ገለለኪ ሰላም ቀልቢ፣ ከምዛ ዋዜማ ልዋም ድቃስ ትህቢ፣ እዋይ ኣስመራ። ምልኣቱ ዛይዱ ንብዓቱ የዒንተይ ስልኽን ከለዎ ስፍራ ገዛውተይ ፈሪሐ ከይነብዖ ስእሊ ዝኽርታተይ ቦዱ ከይኸውን ከይጽምዎ ዒንተይ፣ ከይጽምዎ ዒንተይ፣ ከይቆረር ዝልበይ። ቧ፣ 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 ሓቢቢ። እቲ ናይ 4 ዓመት ዝበልካዮ ሲ ኣብዚ በጃ ኣስመራ ትሪኦ። ብሓቂ ማለት እቲ ብቕዓት፣ እቲ ኳየር ኣለዎ፣ እቲ ዜማ፣ እቲ ናትካ ሓይሊ ወሲኹ፣ ካልኣይ ዝተፈለየ ድምፂ እዩ ዘለካ። እሱ ደሓር ክንዕለል ኢና። ግን በጃኻ፣ ብበጃ ኣስመራ ንምንታይ ኢኻ ገሊጽካያ? ንገረና፣ ከመይ እዩ እዚ ትገላልጻ ሓቢቢ? እስከ ዕለኒ። እዋይ፣ ሱዳን ሲ፣ ሱዳን ምስ ወጸኹ ማለት እዩ። ስግረ ዶብ እየ ወጺአ፣ ምስ ክስታይ። ምስ ወጸኹ ንሱዳን፣ ብጣዕሚ እዩ ሱዳን ሃሩር። ሕጂ ማልያይ ከምዚ ምስ ገበርኩ፣ ሓደ ነይሩ ምሳይ ዓርከይ፣ ኣይፍቀድን እዩ፣ እዚ ማልያ ከምዚ ጌርካዮ ዘለኻ ግደፍ ኢሉኒ። እወ፣ እሂ ገለ ኢለ፣ ኣነ ዋላ ገሪሙኒ ምሽ ኣለካ። ነይ፣ ጸሓይ ኣይክልከልን እዩ ኣብዚ ዓዲ። ረቢ ዝሃበና ጸሓይ እዩ፣ ኣይትኽልክሎን ኢኻ እዮም ዝብሉኻ ገለ ኢሉኒ። ኦ፣ እሺ፣ ገለ ኢለ ማለት እዩ። ሕጂ ካልእ ሕጊ ኣሎ ማለት እዩ፣ ካልእ ከዓ ከድካ እስኪ፣ ኣብ ካልእ ዓዲ። ኦ፣ በባህልኻ ገለ ክስታይ ገለ እዩ ማለት እዩ ገለ። ሕጂ ሳምሶም ሽሙ ረሲዐ ኣለኹ፣ ሕጂ እቲ ወዲ። ሳምሶም፣ ሳሙኤል ገለ ይኹን እዩ ዝበሃል። ሽሙ ረሲዐ ኣለኹ፣ ሶሪ። ጸገም የለን። ሕጂ እሱ ክደርፍ እዩ ደልዩ፣ ደርፊ። ኦኬ፣ ክደርፍ ትኽእል ኢኻ፣ ጸገም የለን፣ እሞ ዜማ ክትገብረለይ ደልየ፣ ጸገም የለን፣ ክገብረልካ ኢለ። ግጥሚ ሒዙለይ መጺኡ ካብ ሳችን፣ ቴድሮስ ሳችን ትፈልጦ ኢኻ። ሳችን፣ ስቶክሆልም ዘሎ። ካብኡ እሱ ገጢምዋ ገለ መለ፣ ሽዑ ኢለና ምስ ሳችን ገለ። ሕጂ ዝዓበየ ፍቕሪ ዘለና ከምዚ ስጋ ኮይና ኢና ዓይነት ክልብሻ ኣሎ። ባሊጋ ወደይ ማለት እዩ። ሕጂ ንፉዕ ገጣማይ እዩ ከዓ፣ ገጣሚ እዚ። ሕጂ ገጢምዋ መጺኒ ገለ ትገጥም ተረእኽዋ ገለ በቃ ደስ ብለካ ምሻ ኣሎ። ብዛዕባ እቲ ስደት ክትጅምሮ ከለኻ፣ እቲ ቃንዛ፣ እቲ ደይለመድካዮ ባህርታት ኣብኡ ክትርኢ ከለኻ፣ ገለ ብዙሕ ነገር ገለ ክስታይ እዩ። ናይ ሳችን እያ በጃ ኣስመራ። እወ፣ እታ ግጥሚ ሳሕሲ ሰሪሕዋ ገለ ኣስመራ እያ ነይራ መጀመርታ፣ ኣስመራ እያ ትብል። እቲ በጃ ኣስመራ በቲ ዜማ ክሰርሖ ከለኻ ምስ ዜማ ገለ በጃ ኣስመራ ገለ ኢልካ ተምጽኦ ግን ኣብኡ ከዓ ፋሚሊያር ዝኾኑ ናትካ ቃላት ዘለዉ። እወ፣ ኣለዉ። ሕጂ ከምዚ ኣብቲ ካንሸሎ ዝነበርክዎ ሲ፣ ኦሮሞ፣ ኣምሓርኛ ዛረቡ። ገለ ከመለኻ ገለ ኢልካ ሲ፣ ምሻለ ከምዚ ጽቡቕ ሰላም እዩ፣ ኣምላኽ ይመስገን ገለ ዝብለካ ገለ፣ ከምቲ ንፈልጦ ባህልታት ገለ ልምዳት ገለስ ድየለ ገለ ምሻለ። ሕጂ ኣብኡ ዝወሰኽኩሉ ግጥምታት ኣሎ ማለት እዩ። ብሂል ስግር ኮይኑ መውዓሊ ከመለኻ ጸሚእ ምእዛነይ ዝብል ገለ በል። ብዙሕ ኣሎ፣ ብዙሕ ዝተገበርኩሉ ገለ ማለት እዩ፣ ዝወሳሰኽኩሉ። መጀመርታ ግን ከምዚ ዝነበረ ዝብለካ ዘለኹ እያ ገለ። እስከ ካብ ኣምጻኻዮ፣ ወዲ ኢሳቅ ንኣስመራን ከመይ እዩ? ኣብዚ ዜማ እቲ ቃንዛ ርእየዮ ኣነ ክገልጾ ግን ኣይክእልን እየ። እስከ ግለጸለይ ኣስመራን ወዲ ኢሳቅን፣ ወዲ ኢሳቅን ኣስመራን እስከ ሓቢቢ ንገረኒ። ኣስመራ ማለት ሲ ከምዚ ኤርትራ እያ ንዓይ፣ ኢንሻላህ ከምዚ ኤርትራ እያ፣ ብምልእታ ኤርትራ። ብምሉእ ኤርትራዊ ድቕመጣ ነገር የለ፣ ኢንሻላህ። ከምዚ ጌጋ ካልእ ኣለ፣ ከምዚ ሓንቲ ነገር ኣላ፣ ክስታይ ድገብር ኣነ ከምዚ ትሽዓተ ብሄራት ገለ፣ ሸሞንተ ብሄራት ትፈልጥ እየ ኣብ ኤርትራ። ሸሞንተ ብሄራት ከዓ ዋላ ኣብ ውትድርና ፈልጥ እየ፣ ትሽዓተ ብሄራት ገለ፣ እቲ ራሻይዳ ዝበሃል ርእየ ኣይፈልጥን እየ ማለት እዩ። ንዓይ እቶም ሸሞንተ ግን ርእዮም እየ፣ እቶም ምሳይ ነይሮም እዮም። ምሳኻ ዝነበሩ ስለ ዝኾንካ፣ ኣዎ። ኣብ ውትድርና ነይሮም ምሳይ፣ ኣብቲ ገዛውተይ ከዓ ነይሮም፣ ኣብቲ ኣብ ጉዕዞ ህይወት ናትካ። ኣብ ኩሉ ነይሮም፣ ኢንሻላህ። ኣብ ኩሉ ሰብሲ፣ ኣብቲ ገዛውተይ፣ ኣብ ከምኡ እየ ዓብየ ማለት እየ። ያ፣ ኩሉ ኣብ ኣኽርያ ፈልጥ እየ፣ ትፈልጥ ኢኻ ኣኽርያ፣ ኩሉ ነገር ዘለዎ ኣኽርያ ገለ እዩ። ያ። ኣብ ከምኡ እየ፣ ማስ ሕጂ ከመይ ገይረ ገልጾ እየ ንኣስመራ ነገር። እሱ እቲ ኣስመራ ዘለዋ ትሕዝቶ እያ። ኣብ ውሽጥኻ ግን ኣብቲ ቃንዛ ዜማ ኣሎ። እንታይ ኢኻ ትናፍቐሉ ናይ ኣስመራ? እንታይ እዩ ትዝታ ዘለካ ምስ ኣስመራ? እስከ ንእሽተይ ማለት እዩ። ኣብቲ ዜማ ርእየዮ እየ ኣነ፣ ግን ክንገልጾ እስከ ብቓል። እዎ፣ ናይ ኣስመራ ነገር ከም ዝብለካ እንዲ፣ ከምዚ መዓት ኣለዉ፣ ሕጂ ተሰውኡ ኣለዉ፣ ዝተፈላለዩ ንስሕቆም ዝነበርና፣ ምሻለ መስሓቕትና ነበሩ፣ መባልዕትና ነበሩ። ገለ ብስደት ፋሕፋሕ ኢሉ ከዓ ኩሉ ሰብ ገለ ኣብዚ ዘለኹ ሕጂ ክረኽቦ ኣይክእልን ገለ። ምሻለ ዋላ እቲ ፀሓይ ከማን ከመይ፣ ክረኽቦ ኣይክእልን። ወዲ ኢሳቅ ዓርከይ፣ ከመይ እዚ ኩሉ እዚ ማሻኣላህ እዚ ንዕማታት ገለ ኩሉ ከለካ ገለ ቃንዛ ግን ኣለካ ናይ ህይወት ናይ ናፍቆት ማለት እዩ። ብሕማቕ ዘይኮነስ ፖዘቲቭ ወይ ጀምዓ ትናፍቕ ከምዚ ገለ እዩ። ኣብቲ ዜማታትካ ይርኢ፣ ኣብ ፌስቡክ ከመይ ኢኻ ትቕንዞ? ከመይ ኢኻ ትገልጾ? እዚ ስደት ከመይ እዩ ንዓኻ? ስደት ንዓይ ከም ሰብ ሕጂ ከምዚ ኖርማል እዩ፣ ምሻለ ትጥዕም ናብራ ኣሎ። ገዛኻስ ኩሉ ነገር ኣለዋ። እታ ገዛኻ ናይ ስደት ነገር፣ ኣብ ጽቡቕ ነገር ትድቅስ፣ ኣብ ገለ። ኣብቲ ስደት፣ ኣብ ኤርትራ ዝነበርኩሉ ግዜ ውትድርና፣ ኣብ ሓንቲ ሶላ ነይራትኒ፣ ሓንቲ ጎማ ነይራት ማይ ክመጽእ ከሎ፣ ገለ ሕጂ እቲ ስደት ንክትነብሮ ጥዑም እዩ፣ ምሻሎ። ውሽጡ ግን ኣብዚ ምስቲ ገዛ ድብኻ ድባላዕ ነገር ኣሎ። ካልኣይ እቲ ሰብ ከዓ ትርእዮ፣ እቲ ሰብ ከዓ ትርእዮ፣ ምሻሎ። ዓርከይ ክትብሎ ትጸንሕ ገለ፣ ሽዑ ጠልመካ። ነንሕድሕዱ ካልእ ነገር። በቃ ቃንዛ ኣለዎ፣ ብጣዕሚ ቃንዛ፣ በቃ ብጣዕሚ። እወ፣ እቲ ናይ መንፈስ፣ ኣብቶም ስራሓውትኻን ኣብ ፌስቡክን ክትጽሕፍ ከለኻን ዋላ ክትዕልልን ከለኻን ስለ ዝርኤ። ሓባይብና ማይ ሰቲና ክንምለስ ኢና፣ ናብ ዝኾነ ከይተብሉ። ፈውሲ ናፍቖት ከም መተዓብይቲ፣ ፈውሲ ናፍቖት ከም ናይ ቤት ትምህርቲ፣ ፈውሲ ናፍቖት ከም መኣዲ ስድራ፣ ፈውሲ ናፍቖት ከም ንፋስ ኣስመራ፣ ፈውሲ ናፍቖት ከም ምጭውቲ ፍቕረይ፣ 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 ዝኣኻኽበለይ ሕዊ ክትብል እዛ ነብሰይ። ላላላላላ። ሓባይብና ተመሊስና ኣለና ኣብታ ቤጃ ኣስመራ። ነስመራ እንዳገለጸ ኮሎ ኢና ዘይደምደምናያ። እስከ ንደምድማ ማለት ኢልካ ኣስመራ ናይ ኩሉ ሕብረ ብሄር ኤርትራ ናይ ኩሉ እዩ ዝነብራ ኢልካኒ። እቲ ቅንዞ ኢኻ እውን ኣብቲ ዜማኻ ከም መደምደምታ ክንገብረላ ቆሪፅና ኢኻ። እንታይ እዩ ዝያዳ ትናፍቖ? እንታይ እዩ ዝጎድለካ? መንፈስካ ኩሉ ሻዕ ጭልጭል ይብል እዩ። እወ፣ እንታይ እንዲ፣ ሲና ሓወይ፣ ትምሻ ኣለካ። ስደት ከም ዝትሪኦ እዩ፣ ንስኻ ትፈልጦ ኢኻ፣ እቲ ስደት፣ እቲ ንነብሮ ናብራ ትፈልጦ ኢኻ፣ ገለ እቲ ሰብ ከመይ ተፈላልዩ ኣሎ። ኣነ ሰብ ካብ ደይርኢ ክንደይ እኮ እየ ዝገብር ኣነ፣ ሓንሳብ ሓንሳብ። ማለት እቲ ዝቐረብክዎ ሰብ ካልእ ኮይኑ ይጸንሐኒ። ገዛይ ደእተኽዎ ብገዛይ ከይድዕል ሰብ። ሕጂ እቲ ናይ ኣስመራ ሰብ ይስእኖ፣ ብሻሎ እቲ ዝፈልጦ ሰብ። ኣብዚ መፅየ ይስእኖ፣ ገለ ብውሽጠይ ይስእኖ፣ ገለ ብሻሎ። ፋሕፋሕ ብለን ብሓሳበይ ገለ መለ ኩሉ ነገር። እወ፣ መብዛሕትኡ ግዜ ኣብቲ ትጽሕፎም ጽሑፋትን ኣብ ደርፍታትካ ብፍላይ ሕጂ ብዝገለጽካዮ ሲ፣ ሓደ እዋን ኣበበ ተካልኝ ክገልጾ ዝሰማዕኮ እዛ ሰውጥሩ ሰውጥሩ ገለ ትብል ደርፊ ዜማ ሲ ከልብስ ሓጊዙኒ እዩ ይብል። እቲ ከልብሲ ሙሉእ ለይቲ ክነብሕ ሓዲሩ እዩ ዝብል። ኣነ ከዓ ከምኡ እብል። ናይ ክልቴና ውፅኢት እያ ይብል። ይረኣየካ እዩ ሕጂ ቃንዛ ከም ዘሎ። ናይ ወዲ ኢሳቅ ከዓ ይረኣየኒ እዩ። ኣነ ብዚ በጃ ኣስመራ ብጀካ ኣብቲ ካልኦት ከዓ ዋላ ክትደርፎ ከለኻ ከመይ እቲ ትወፅኦ ዝፀናሕካ እሞ፣ ኩሉ ሻዕ ከዓ ምስ ትፅሕፎ ገለ ለዋ ኢኻ ወዲ ኢሳቅ ዓርከይ፣ ፈታዊ ሰብ፣ ጥዑም ሰብ፣ ብኣርቲ ሰብ ክትሕግዝ ትደሊ፣ ብማሕበራዊ ህይወት ክትሕግዝ ትደሊ፣ ከማን ኣብኡ ከለና ክነምፃ። ሓደ እዋን ሲብ ቲቪ ኤረ ገለ ሓንቲ ጓል ስውእ ገለ ሽግር ጎኒፍዋ ናይ ገዛ ናይ ገለ ከምዚታት ገለ ብዙሕ ሰብ ሓዚኑ ገለ መልታት ካብ ገዛ ንዓኻ መፅያትካ ከማን ሲ ግጥምን ዜማን ሂብካ። እስከ ከመይ ነይሩ ናታ እስከ ዕልለኒ። ኣብኡ ከሎ ባዕልኻ ኣምፂኻ ሕጂ ትትናፍቆ ኣዘኪርካኒ እኮ ኢኻ መንጎ። እዋ፣ ኣነ እኳ ብዙሕ ኣይፈልጣን ነይረ እታ ጓል ገለ። ኣብቲ ሲነማ ዝመራ ኣብ ባር ኦድየን፣ ሲነማ ኦድየን ገለ ዝበሃል ኣብኡ ኢና ተራኺብና ገለ። ከምዚ ኢለ ክደርፍ ደልየ ገለ መለ ገለ ምስ በለትኒ፣ ኦኬ፣ ኣነ ከዓ ፀገም የለን ገለ። ሽዑ ግን እቲ ታሪክ ዕላትን ማለት እዩ፣ ኣቦኣን ነዲኣን ስውኣት ምዃኖም። ምዃኖም፣ እዎ። ቅድሚ ሕጂ ኢንተርቪው ከም እንደገበረት ገለ። እሳን ሓፍታን ምዃነን ገለ። ምሻሎ እቲ በይና ምዃን ዝረኣየካ፣ እቲ ቃንዛ ገለ ዝረኣየካ ገለ። ግጥምን ዜማን ሂብካያ፣ ያ። ግጥሚ ክስቶ ገይርላ ነይሩ። ግጥሚ ግራይ ገይርላ ነይሩ። ግራይ ገይርላ፣ እስኻ ዜማ ሂብካያ። ዜማ ገይርላ። እቲ ለውሃት ክገልጽ ኢለ፣ ኤኒወይ፣ ሕጂ ይረኣየኒ እዩ ክብለካ ኢለ፣ እቲ ለዋህ ስለ ዝኾንካ ከም ዝበልካዮ፣ ኣብዚ ስደት ከዓ ብዙሕ ኣጋጣሚ እቲ ሰብ ከከም ትደልዮ ይጸንሓካ። እስከ ሓንቲ ከዓ ዝፈትዋ ኣላ። ኣነ እንታይ እየ ዝፈትዋ? እስከ ከይሓተትኩ ባዕልኻ ብኽራር። እንታይ እየ ዝብለካ ብዛዕባኣ ክትነግረኒ ኢኻ። ኣነ ኣይዛረብን እየ። ክትነግረኒ ኢኻ እሳ። ኣብ ጸሎት ዘይብሉ ትብልኒ ንቐደም ገለ ዘይፈልጦ ነይሩኒ ድዩ መርገም? ረኺበ እንዳበልኩ ኣፍ ልበይ ትሳለም ከምኡ ዘይትመስሊ ኣቲ ንትቐደም። ኣብ ጸሎት ዘይብሉ ትብልኒ ንቐደም ገለ ዘይፈልጦ ነይሩኒ ድዩ መርገም? ረኺበ እናበልኩ ኣፍ ልበይ ትሳለም ከምኡ ዘይትመስሊ ኣንቲ ንትቐደም። ኣሚነ እናበልኩ እምነተይ ረኺበ ልብኺ ዘቐይም እንታይ ደኣ ተረኽበ? ድንግርግር ኢሉኒ ልበይ ተጎዲኤ እንታይ ሞ ትረኽቢ ውሉደይ ተነብዔ? ኣነ ደኣ ደሓን ተኣኽለኒ ዓለም ኩሉና ርኪበሉ ጽቡቕ ይኹን ጸገም። ብኡ ሕሰቢ በቲ ህፃን ወርሒ ንዕኡ ክትብልስ ጭካነ ክጽንሒ። ኣነስ ደሓን ጉድጓደዩ ከውሒ። ንስኻስ ወላ ሓንቲ ይብለካኒ። ኣነ ብዛዕባ እዛ ደርፊ ብዙሕ ግዜ ነጊረካ እየ። ግን እስኪ ክኣቱ ባዕለይ ክነግረካ ክንዳኻ ኮይነ ኣነ። ረኺበ፣ ፍርቂ ክጅምር እየ። ረኺበ እንዳበልኩ ኣብ ኣፍ ልበይ ትሳለም። ኣፍ ልቢ መሳለሚ ጌርካሉ፣ እዚ ቤት መቕደስ ጌርካዮ ንልቢ ዝሓዘ ማለት እዩ። ርኢኻ እቲ ፍልስፍና ተምፅኦ ተረዲኻ ኣለኻ? ሽዑኡ ነቲ ህፃን ኣምፂኻዮ። ቅድም ንዓኻ እያ እሚናትካ። ብድሕሪኡ እስኻ ምስ ኣመንካ ወሊድካ፣ ምስ ወለድካ ኸዓ እዩ። እስኻ ማለት እዩ፣ ኣብቲ ግጥሚ ብሓፈሽኡ ማለት እዩ። ከምኡ ኣጋጣሚ ኣብ ቻነልና ምስ ሓደ ሰብ ኣዕሊልና ከምኡ ዓይነት ኣጋጣሚ ንባዕሉ ዋላ ክንምለስ ኢና። እዚ ኣብዚ ካሜራ ኣሎ፣ ክእትውዎ እዮም ኣብ ስቱድዮ፣ ክእትውዎ እዮም። ብዛዕባኡ ዘጋጠሞ ዝሕዝን ሕጂ ብኣንጻሩ መትሎ ዝኾነት ግጥሚ እያ። ንኣብነት እዚ ሓውና ኣብዚ ቪድዮ ሰዲድለይ ዘሎ እንታይ እዩ ዝብል? ሰበይተይሲ ናይ ቁሩብ ግዜያት ቆልዓ ሓዲጋትለይሲ ሞይታ እዩ ዝብል። ስለ ዝሞተትሉ እዩ እዚ ዝጥቀመላ እዛ ደርፊ። በረኸት ይስሐቅ ወዲ ይስሐቅ ካብ ስራሕትታቱ ብዙሓት ስራሕትታት ኣለዎ። ኩለን ከኣን ይፈትወን የፍቅረን። ብፍሉይ ቆላሕታ ዝርእየን እውን ደርፍታት ኣለዎ። ካብኣተን ብፍላይ ኣብ ጸሎት ዘይብሉ ትብለኒ ንቐደም እትብል ደርፉ ንዓይ ሙሉእ ብሙሉእ ዝረኸበትን ደርፊ እያ። ምስ ህይወተይ እውን ምትእስሳር ኣለዋ። ኩሉ ግዜ ንበረኸት ይስሐቅ ወዲ ይስሐቅ እንዳደወልኩ ክንራኸብ ከለና ኣብ ሓደ ስራሕቲ ወይም ከዓ ንዓይ ክሕግዘኒ ዝደለኽዎ ስራሕታት ኣሎ ክድውለሉ ከለኹ ኩሉ ግዜ ይነግሮ እየ። እዚኣ ስራሕ እዚኣ ሲ ቅድሚ ምስዳድካ ንዓይ ተትበኒ ነርካ ይብሎ። ብፍቕሪ ብፍሉይቲ ኩርናዕ ከዓ ይፈትዋ የፍቅራ። ምክንያቱ ንሃተይ ህይወት ታሪኽን ናይ በዓልቲ ቤተይ ናይ ወደይን ህይወት ታሪኽን እያ። በዓልቲ ቤተይ ናይ 3 መዓልቲ ህፃን ገዲፋትለይ ከይዳ። መንግስቲ ሰማያት ያዋርሰን ኣብ ዓዲ ኩሉ። ፈጣሪ ብየማናይ ኢዱ ይቀበላ፣ ምስቶም ቅዱሳናት እውን የንብራ። ካልኦት ከዓ እንታይ ይገብሩ? ምስኦም ዝነበረት ኣብ ሓዳር በዚ ናይዛ ዓዲ ሲስተም ተጠቂማ ሕጊ ወዲ ሕጊ ቆልዓ ኣይትርእየን ኢኻ ብላ ብላ ንዝብልኦም እያ ትሰርሕ። እስኻ ካበይ ኢኻ ኣምፂኻያ? ብኸመይ እያ ተሰሪሓ? ከመይ ኢኻ ትገብሮ? እቲ ቃላትከ ከመይ ኢኻ ተመቁሮ? ዘመናዊ ገለ እዚ ከዓ ትውዒ እሱ ቅድም ንገረና ሓቢቢ። እታ ስራሕ ክጅምራ ከለኹ ያሲን ሓወይ መጀመርታ ኣብዚ ዓዲ ኣተኹሉ ማለት እዩ፣ ኣብዚ ኤሮፓ ኣብ ሽወደን ኣተኹሉ ግዜ ገብረ ይድውለለይ፣ ድምፃዊ ገብረ ልኡል ማለት እዩ። ኦኬ፣ እዚ ገብረ ልኡል ኣብ ዘሎ። ይድውለለይ፣ መርዓ ክንሰርሕ ኢና፣ ኣይንፋለጥ ኢና፣ ምስኡ ኣይተረኣኣናን ዘለና። መፅየ ከም ዝሰምዕኩ፣ ምስ ሰሚዒ ጥራሕ እዩ ስታይ ዝገብር ዘሎ። ኣንዳ ሕጂ እንደ መፅየ ትማሊ መፅየ እንታይ መርዓ ክሰርሕ እየ እሞ ገለ እዩ ድሎ ብሻለካ ነኻ። ኖ፣ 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 ፀገም የብሉን፣ ንሰርሕ ኢና፣ ዋላ ንሸይ ከማን ሓገዝ ዋላ ኮነካ ዓይነት ገለ ገለ ይዛረበና፣ እሱ ናይ ብሕልና ስታይ ጉድማት እዩ። ኦኬ፣ በቃ ገለ ኢለዮ ይፅበዮ ማለት እዩ፣ ይመፅእኒ፣ ሒዝኒ ንኸይድ። ሕጂ መጀመርታ እየ ብዛዕባ ዝብለካ ኣለኹ። ሒዝኒ ንኸይዱ፣ ሕጂ ብቲ መርዓ ኣነ ኦርጋን ተሰኪመ ኣለኹ፣ ኣዳራሽ እዩ እቲ ናይ ዓዲ መርዓ ተወጢኻ። ኦርጋን ሒዘ በዚ ገለ ኣትየ ገለ፣ ሕጂ እቲ ምስ በልኩ እቲ ኣዳራሽ፣ ከም መፅሓፍ ቅዱስ፣ ገለ ታቦት ገለ ዝበሃል ገለ ንዑታት የልዕልዎ። ሕጂ እንታይ ደኣ እዩ እዚ ኢለስ፣